عسرة تقبل تخلتشان عسرة شمونتنا متمهرة زيناتات تقرأي ستري ميديا انه بفلما ارئس تزينام نبار تقرأ لاي حوحات بريزيدنت كلل تقرأي نبرن ايتا قبر عسراتم ابا جيزي كوينات ايتي اردرا زقات اما زي تسمع مشتر اغلصيوم عبا كتما أخصم ودع عسرة شوعات عمت بحادقا هيوتو كم زحالفة بوليس ختما آفليتهم عسرت حموش لعلوت حلفت تقراي كبارور يوم تبايلوم كنوت عتزوبا معراب تقراي ببقزيو حدشت معبالتات يرقلهم حيلي توسيخ له بزرزر كنقرب الكمينام مكتل بريزيدنت أمريكا جيدي فانس ناب مبراق أفريكا كمتسيوم نلومينا يجومنا كالوتنا زيناتات حزنا غريبنا لنا مكتت عليكم لايك شير سبسكرايب بمقبار نغت جمرو بخبرون تحتنا نحاتيتنا نابتي فلا ماي زيرانا كنسقرم أبا كلو قدات تقراي زي ترفو زبالو أبات عمبرهم كابا زلوهم حلفة تمكرون فلتة بوليتيكان كاند تساقم تقراي زبالو قليسهم مساي زي كونه أنصاري يزبل بهل كعجلو تقراي نخلا تخيليا تقراي نخلو تحقفيا انكاب حقفة بزيد الله يزوج أكل كل يبلو أدو إيا أدو كبرتيا وعلى سلام بريتوريا بمهللا أي متن ويكلتا نفعات إنجليزية ززاربو سلزنبرو أيكونن مسئلو قبر أرقان قبر عاديتم لعلو خلو كنستمع روز قبنا حزب تقراي كم حزب يتقاليسو اللي انه الرقاقي تنبر بمسوات بسؤالات طرح يكون دا دحري دماوق صار حزب تقراي حدا خوين استقالسه وعل سلام استفرم بريتورياون بمهل الله يمصن وي كل التنفعات انجليزيا زارو سبات سلازنورو يكونن مسي وي بستوسن وكلت سلازخده يكونن مسي أبا كتما سمت أبيا كنديا ودع عسرت شوعات عمت بحادقا إليترك هوتو كم زحلفة بوليس تاختما أفليتهم تيتمالي تكم تعسرت شعات تلتشن عسر شمونتن أبت أبيا كنديا قد أنا روعتا كبابي فابريكا سامنا هوتو زحلفة نوارايت أبيا ننكس السبا شفيران تحقا غازيون أي تراغ فنيلهم تقطعو زبر وافحام زيز عانة تشكر كاريد كنر راقي فينايلو تبتبيلون أبتا مكينا زديبا والكسب إلكتريك حزوه هيوتو كمز حالفة بوليس اتغتما أفليتهم نبارة تقرر حوحات بريزيدنت كلل تقراي نبرن ايتا قبر عصراتم افقيزي خوينات ايتي ارترا زي تسمع مشتر اوصيهم اتي مسي ايني بيشي ازتب حال ميديا باب حرنيا بزقبروك على محدث شعبيا او عالم دولو خلو بدل اب حزب تقراي كم زورده يقلت هاتن በጣም ነው የሚያምኑት የቁርጥ ቀን ልጅ ይሉታል ውሳኔን በሱ በኩል ያስወሱ ነው የሚፈልጉ ድርጅት ውስጥ በኢትዮ ኤርትራ ጦርነት እኮ ስልክ ደውሎት ነበር ወደሱ ይደውሉ ነበር የሄረ ጦርነትና አስቆመው ይሄ ኮልቂቱ የበረታ ነው ሰባት አንድ ነገር አድርግ ብሎ ይደዋወሉ ነበር ህወሓትን ሳይው ወደ ሻዕቢያም የተጠጋ ነው ልክ የሻዕቢያ አሰራርም የቀዳ ነው ያለው አሁን ሁሉም ጦርነቱ ቢመጣና በእርግጠኝነት እናሸንፋለን የሚል ህወሓት ያስጨበጣቸው ነገር ነበር ጦርነቱም አስፈላጊ እንደነበር ያዩ ነበር በአሁኑ ጊዜ የተገላብጦሽ ነው ያለው እንግዲህ ህዝቡ ጭራሽ ጦርነትን አይፈልግም አይቶታል በዚህ ጽምዶ ዋናው ሻዕቢያ ነው ሁለተኛ ከፋኖ ጋርም ተጻምዷል በትግሉ ጊዜም ከኦላም ጋር አለው ግንኙነት ነበረው አሁን ምን እንደሆነ አላቀም ግን እንደዚህ ኃይሎችን ተጠቅሜ 4 ኪሎ መለሳለሁ ወይ ከፍተኛ ሼር የስልጣን እዚህ ሀገር ይኖረኛል ካልሆነ ደግሞ ትግራይ ገንጥዬ የራሴ አገር እኔ የምቆጣጠረው ስቴት ወይ ሀገር መንግስት ይኖረኛል ብሎ ያስባል عسرت حموش لعلوت حلفتي كباروريوم تباهيلوم لعلوت حلفتي دمصو يانن تግራይ ቴሌቪዥን بمناسبات نغيرو توسين له تباهيلوم بز مسرت كاب دمصو يانن 6 لعلوت حلفتي كاب تግራይ ቴሌቪዥን دمات شعات حلفتي كاب سرهم كنصاففو توسين له تباهيلوم ازي بافኛታት ውድብ ስምረት ዝተወزع حبريتا تግራይ ستريم ميديا زي ጻረيتو حبريتا يوم
በተጻራረ ድማ ዝሓበሬታ እዚ ሓሶት እዩ ዝብል ግብረ መልሲ እውን ይወሃበሎም ናይ ህዝብ ትግራይ ቀንዲ ጸላእቱ ሻዕብያን 4 ኪሎን እዮም ጌታቸውን ታደሰን ግን ሕወሓት ክልሙንዮም ጊዜኦም ኣሕሊፎም ወይሉ ላዕለዋይ ኣመራርሓ ውድብ ሳልሳይ ወያነ ትግራይ ንጉስ አረፈ ጌታቸው ነመጀመሪያ ጌጋው ከምት ታደሰ ዝተጋገየ ተጋጊ خلت عامت منو نحوحات كطبر يجي يودي بيزا من كل مالتي أبناء تجري بوليتيكاسي دحري بريتوريا دحسني عسر حدي تشعر سلستي حدا بوليتيكا والدول فوت حس جميل لن كلهم دك إذا بيهري ملكة الناس واليوم فتحوهم نوم أكيدنا هم تتدرس استسحاته وحتى انت اكيد غايونا تقراي نجر سلطان لنا واحلو هذا قصص معلتي يكب صني حراره معلتي يكب شي دي شورح بيري عطي يقولري قبر خلت عمت باخين زكل فحصو قبل ان حادثنا غيره تيتم بصوتو مالتيو كوعد بيرمو نتقراي وني تعمل بس بلا مسرحو وعلى وني تعمل نوالي تعامتاي بوليتيكالي أبنا تجري نورو بوليتيكا قبولنت عبد حديكا 4 كيلو بوليتيكال سلفت لها بوليتيكا قبولنت تجري السنة مناتو بس تجري له حز جزاء حسب 4 كيلو ناس مرة يصلي يوم بقى زي جزاء حسابي عينك وحدي أنصار جزاء حساب سلفت لها أنصار لجاسي خا سلف لها مالتي أنصار زورك لجاسي سلزي ኩነታት ዞባ ምዕራብ ትግራይ በብግዚኡ ሓደሽቲ ምዕባለታት የርእሎም ቅድሚ መዓልታት ኣብ ሰቲት ሑመራ ተረኺቦም ምስ ነበርቲ ተኸባብን ኣመሓደርትን ዝዘት ኣይተጌታቸው ረዳ ሕዚ ድማ ምስ ፕሬዝደንት ክልል ኣምሓራ ኣይተ ኣረጋ ከበደ ተረኺቡ ከም ዝተዘራረበ ተፈሊጡ ምዚ ተታሒዙ ካብ ዞባ ምዕራብ ሓለፍቲ ብልጽግና ኣመራርሓ ጸጥታ ዞባታት ማእኸላይ ጎንደር ምዕራብ ጎንደር ምምሕዳር ዞባ ወልቃይት ጸገዴን ብሽም ህሉ ኩነታት ጸጥታ ኣብ ከተማ ማይካድራ መድረኽ ሳሊጦም ኣብ ዞባ ምዕራብ ትግራይ ከተማ ማይካድራ ዝተሳለጠ ስብሰባ ዝተረኸቡ ሓላፊ ቤት ጽሕፈት ውድብ ብልጽግና ጨንፈር ዞባ ወልቃይት ኣይተ ገብረ እግዚአብሔር ደሴ ናይ ጸጥታ ስራሕትና ብትሕብብር ክስራሓሎ ክብሉ ዝገለጹ ኮይኖም ብፍላይ ወልቃይት ኮሪደር ልምዓት ብምዃናን ስርዓት ወያነ ዳግም ዓይኑ ናብ ዞባ ቢሉ ስለዘሎን ኩላትና ተሓባቢርና ጸጥታ ክንሕልው ይግባእ ኢሉ ኩለነ ጎረባብቲ ዞባታት ማእኸላይ ጎንደር ምዕራብ ጎንደርን ሰሜን ጎንደርን ሰላምን ጸጥታን ዘኽብሩ ሓይሊ ብበዝሒ ናብ ዞባ ምዕራብ ክልእኹ ከም ዘለዎም ኣብ ምርዳእ ከም ዝበፅሑ እዩ ተገሊጹም ቀደም ክብል ኮሎኔል ደመቀ ዘውዱ ዘይሕጋዊ ምምሕዳር ዞባ ምዕራብ ዝጠናኸር እምበር ዝፈርስ ምምሕዳር የለን ምባሉ ዝዝከር እዩ እዚ ድማ ምስ ፌደራል መንግስትን ተፈናቀልቲ ናብ መረቦቶም ምምለስ ዝግበር ዘሎ ምንቅስቓስ ዘይጠዓም ምዃኑ ብዙሓት ወገናት ይዛረብሎም ካብ ምዕራብ ትግራይ ከይወፃና ማይካድራ ዝተፈጸመ ጨፍጫፍ ተጋሩ ተካሂዱ ተጋሩ ከም ዝጨፍጨፉ ተገይሩ ተወሲዱ ዝረብ ዘሎ ተረኽ ወረርቲ ኣብ ልዕሊ ቁስሊ ተጋሩ ጨው ምንስናስዩ ተባሂሉ ማይካድራ እኮ ታጣቂዎች ነበሩ ከዳርዳር ወይ ጠብቁ ነበር እንጂ ሲቪላን ናቸው ገጀራ ይዘው ይጨፈጨፉ እነዚህ ሰዎች እንዴት ደፍሮ ይመጣሉ አሁን እንደዚህ ያለ ገጀራ ይደበደብ ነበር የተባለ ሰው መቼም ሲቪል ቢሆንም ተመልሰው ማይካድራ መጥቶ ይገባል ብያለስ ኣብ ሓንቲ ዓዲ ብሄራዊ ክሕደት ፈጺሙ ወይ ድማ ፈጺሞም ተባሂሎም ዝውሰኑ ነገራት ኩሎም ብሕጊ ዝውሰኑ እምበር ብውልቀ ወይ ብትካል ኣይውሰንን ተባሂሉ ብፍላይ ድማ ኣብ መንጎ መሪሕነት ሕወሓት ዝተፈጠረ ኣፈላላይ ብጉጅለ ድሕረትን ብጉጅለ ክሕደትን ዝብል ኣፈላላይ ሽማሽም ክወሃሃቡ ምርኣይ ዝተለመደ እዩ ኣብ ናይ ትግራይ ረብሓ ናብ ፌደራል መንግስቲ ይኸይድ ናብ ኣስመራ ይኸይድ ንናይ ትግራይ ረብሓ ብነገቲቭ ዘጉድል ብሄራዊ ውሕደት ክንብሎ ንኽእል ኢና ባይዘወይ ብሄራዊ ውሕደት ኢልካ ንኽትስይም እውን ሕጊ የድልየካ እዩ ብሄራዊ ውሕደት ዝገበረ ዝበሃልስ እንታይ እንታይ እዩ ዝብልማ ኣብ ትግራይ ተነፂሩ 1 2 3 ተባሂሉ ክቕመጥ ክኽእል ኣለዎ ንብዙሕ እዋናት እሙን ኣባል ኮይኑ ክሳብ ሕፁይ ማእኸላይ ኮሚቴ ዝበፅሐ ኣሉላ ሰሎሞን ኣብ ልዕሊ ሕወሓት ዝገብሮ ዘሎ ዘመተ ቀፂሉሎም ሕወሓት መዳን አለመዳን የትግራይ ህዝብ አጀንዳ አይደለም ከፈለገች እንጦርጦስ ትውረድ
የህወሓት የምዝገባ መሰረዝ የመኖር አለመኖር የመዳን አለመዳን የአባላቶቹና የአመራሮቹ ጉዳይ ነው፣ የትግራዋይ ጉዳይ አይደለም። ተፈናቃዮች ቮለንተሪ ኤንድ ዲግኒፋይድ የሆነ መመለስ በፍቃደኝነትና ክብርን በጠበቀ መልኩ መመለስ ሲባል ቅድም የገለጽናቸው ሪኳየርመንቶች ብቻ ነው የሚያስፈልጉት። ሌላ ማጀብ አያስፈልግም። ህወሓት ዳነ አልዳነ፣ የህወሓት መዋቅር ገባ፣ የህወሓት ጽህፈት ቤት ዞን የሚመድበው የጽህፈት ቤት ኃላፊ ኖረም አልኖረም ጉዳያችን አይደለም። እኔ ህወሓት ሲጀመር ተውና ምዕራብ ትግራይ መቀለም ላይ ባይኖር ጉዳይ አይደለም። it's none of my business as a ትግራዋይ። ኣብ አዲስ አበባ ኣብ 3 ወርሒ ውሽጢ ልዕሊ 3,000 ሰብ ሓዳር ካብ ሓዳሮም ተፋቲሖም ኢሉ ሪፖርተር ጋዜጣ እዚ ሓዚ ናብ ቤት ፍርዲ ወፂኦም ሕጋዊ ፍትሕ ዝፈጸሙ ጥራሕ ምዃኑ ተፈሊጡሎም። ክቡራት ተኸታተልትና መንቀሊ ፍትሕ ሓዳር ብዋናነት እንታይ እዩ ትብሉ ሓሳብኩም ሃብሉ። ኣብ መወዳእታ ምክትል ፕሬዝደንት ኣሜሪካ ጄዲ ቫንስ ኣብ ዙርያ ምብራቅ ኣፍሪካ ዝፍጠሩ ዘለዉ ምዕባለታት ብፍላይ ድማ ኣብ ሱዳንን ኢትዮጵያን ኤርትራን ዝፍጠር ዘለዉ ሓደሽቲ ምዕባለታት ብናይ ባዕላ ድሌት ክትመርሖ ብምድላይ ናብ ኬንያ ከም ዝመፅን ቁልዑን ሕቡን ኣኼባታት ከም ዝገብርን ተፈሊጡሎም። ክቡራትን ፍትዋትን ተኸታተልትና ንምክትታልኩም ኣመስግና። ነቲ ሕቶናና ኣቀራርባና እንተፈቲኹሞ ሳብስክራይብ ብምግባር ሕለፉ። ሰላም ንህዝቢ ትግራይ፣ ሰላም ንኹሉ ወዲ ሰብ።